ሰባት ተዛሚዱን ተቋራንዩን ኣይሰርሕን እዩ። ንዓና ብዝመስለና፣ ንዓና ብንሕና ብጥበብ ሰባትን ብምስትውዓል ሰባትን ኣይከይድን እዩ። እግዚኣብሔር ብዓለም ዓሻ፣ ዓለም ከኣ ብእግዚኣብሔር ዓሻ እዩ። እግዚኣብሔር እቲ ናይ ዓለም ህልው ኩነታት ምስ ናይ እግዚኣብሔር ነገራት ከተዛምዶ ከለኻ ኣዝዩ ዓቢ ዕሽነት። ኣብነት፣ በዚ ምዕጉርትኻ እዚ ዝጸፍዓካ በዚ ኸኣ ምለሰሉ። 1 ኪሎ ሜትር ዝሰሓበካ ካልኣይ ኪሎ ሜትር ካብ ባዕልኻ ወስኸሉ። ነጸላኻ ንዝሰሓበካ እታ ክዳንካ ከኣ ወስኮ። ከመይ ዕሽነት እዩ ዓለም? ከመይ ዕሽነት እዩ ኣብ ዓለም እዚ ነገር እዚ? ከመይ ጽላለ ከምኡ ክትብል ከለኻ ኣብ ዓለም ከመይ ዕሽነት? እግዚኣብሔር ዓለማዊ ኣረዳድኣ ኣይኮነን ዘለዎ። እግዚኣብሔር እቲ ዓለም እትደልዮን እቲ ንሕና እንደልዮን ኣይኮነን ዝገብር። እግዚኣብሔር ንሱ ዝደልዮ ጥራሕ እዩ ዝፍጽም ማለት እዩ። ስለዚ እግዚኣብሔር በተሓሳስባ ሰባት ኣይልወጥን። ምስ ሓሳባትን ድልየትን ስጋ ኣይከይድን እዩ። ከመይሲ መደብ ኣምላኽ ካብ መደባትና፣ ሓሳብ ኣምላኽ ከኣ ካብ ሓሳባትና ፍሉይ ስለ ዝኾነ። ንኽትዓቢ እግዚኣብሔር እምነትካ ይፍትነካ እዩ። ብትዕግስቲ ኢና ንእግዚኣብሔር ከኣ እንጽበዮን ንደልዮን። ንኣምላኽ ከመይ ጌርና ክንሰምዖ ይግባኣና ዝብላ ቁሩብ ነጥብታት ክርኢ እየ። ክዛረበና እንከሎ ጽን ኢልና ብምስማዕ፣ ነቢዩ ሳሙኤል፣ "ባርያኻ ይሰምዕ ኣሎ እሞ ተዛረብ።" ንኣምላኽ ክንሰምዖ ቅድም ክንጽውዖ የድልየና። ኣምላኽ እንተዘይጸዊዕካዮ፣ እሆይ ኣይብለካን። ሱቕ እዩ ዝብል ክሳብ ትጽውዖ። ስለዚ እግዚኣብሔር ክንጽውዖ ደልየና። ነቢዩ ሳሙኤል፣ "ባርያኻ ይሰምዕ ኣሎ እሞ፣ እንታይ ኢልዎ? ተዛረብ። ባርያኻ ይሰምዕ ኣሎ እሞ ተዛረብ።" ስለዚ ንእግዚኣብሔር ጸዊዕና፣ "እሰምዓካ ኣለኹ እሞ ጐይታየ ተዛረበኒ" ክንብሎ ይግብኣና ብቅዱስ ጽሑፉ። ስለዚ ክዛረበና ከሎ ንእግዚኣብሔር ጽን ኢልና ብምስማዕ፣ ካልእ ርግእ ኢልና ክንሰምዖ ይግብኣና። ኣእምሮና ብኻልእ ሓሳባት ዓለም ተዋሒጡ እንከሎ፣ ከምቲ ዓንተቦ ክብለኩም ዝጸናሕኩ፣ ኣብ ካልእ እንከለኻ ልብኻ፣ ሰባት ንጸሎት ብጣዕሚ እያ ትሓጽረና፣ ዝገርመኩም። ምስ እግዚኣብሔር ክንጽሊ ናይ ጸሎት ግዜ ዘለና ሕጽረት ካባይ ጀሚርኩም ብጣዕሚ ሓጺር እዩ። ናይ ዕላል ዘለና ግዜ ብጣዕሚ፣ ብጣዕሚ ነዊሕ እዩ። ኣብ ማዕድ ተቐሪብና፣ እግዚኣብሔር ባሪካን ቀዲስካን ሃበና ኢልና 3 ደቂቕ ክንጽሊ፣ ዕላል ሒዝና ነታ መኣዲ ከምዚኣ ጌርና፣ ነታ እንጀራ ብኢድና፣ ተበ ዳሕራይ ዓዲ ክስቶ ዶ፣ ዳሕራይ ወዲ ክስቶ፣ እንታይ ጌርና 5 ደቂቕ ከይወሓጥናያ፣ ኣብ ኣፍና፣ ኣብ ኢድና ሒዝናያ፣ ንዕላ ግዜ ኣወዳዲርናያ፣ እታ ግዜ ትደርስ። መኣዲ ቀሪብና ክንጽልዮ ዘለና ግዜ ግን የለን፣ ዳርጋ። ኣብ ምሸት ኣብ ዓራት ትንብርክኽ ኢልና ክንድቅስ ክንጽሊ፣ ብድድ ኢልና ዕላል ሰሚዕካ ዶ፣ ሰሚዕካ ዶ፣ ሰሚዕካ ዶ፣ ክስቶ ዶ ክንብል ነጥፍኦ ግዜ። ስለዚ ንእግዚኣብሔር ግዜ እንህቦ፣ ዋላ 5 ደቂቕ ትኹን፣ ዋላ 10 ደቂቕ ትኹን፣ ዋላ ፍርቂ ሰዓት ትኹን፣ ንበይኑ ናይ እግዚኣብሔር እያ። ሓደ ኣቦ ካብ ዝነገሩኒ፣ ኣብዚ ዓዲ ምስ መጻኹ፣ ዝወደይ ኢሉ፣ ኣብ ሓደ ግዜ ክልተ ነገር ከተእንግድ ኣይትኽእልን። ኣብ ሓደ ግዜ ኸኣ ክልተ ድምጺ ብሓንሳብ ክትሰምዕ ኣይትኽእልን። ኣብ ሓደ ግዜ ኸኣ ክልተ ዓይነት ምግቢ ብሓንሳብ ሒዞም ክትውዕል ትጽገም። ስለዚ እታ ትህባ ግዜ ናይ እግዚኣብሔር እንተኾይና፣ ኣብታ ናይ እግዚኣብሔር ግዜ ናይ እግዚኣብሔር እያ። እታ ትህባ ግዜ ምስ ሓደ ሰብ ተቋጺርካላ እንተሊኻ፣ እታ ግዜ እዚኣ ናይቲ ሰብ ጥራሕ እያ። ስለዚ እታ ትህባ ግዜ ናይ እግዚኣብሔር፣ ናይ እግዚኣብሔር ጥራሕ ግበራ። ኣብ ጸሎትና ካልእ ሓሳብ ብምሉኡ ከነወንዝፎ እዩ ዝግባኣና፣ ከነቐምጦ እዩ ዝግባኣና። ጥራሕ ምስ እግዚኣብሔር። ስለዚ ኣብ ቤተ ክርስቲያንና ተዓጾ ትብል እንታይ ማለት እያ? ንበይንኻ ኩን በቃ። ንስኻ ኣብ የማንካ መን ኣሎ፣ ኣብ ጸጋምካ መን ኣሎ፣ ኣብ ቅድሚኻ መን ኣሎ ኣየገድስካ፣ ንበይንኻ ኩን። ብዙሓት ሰባት ኣብ ቤተክርስትያን ክመጹ ሲ እርኢ፣ ብጣዕሚ ይገርመኒ። ሓደ ሓደ ግዜ ናይ ብሓቂ እየ ዝድነቕ። በቃ ኩሉ ግዜ፣ ኩሉ ግዜ ሓደሽቲ፣ ኩሉ ግዜ ኣብዚ ቤተክርስትያን ኣጋይሽ ክመጹ ከለዉ ልሕልሕ፣ ልሕልሕ፣ ምን ኣሎ፣ ሳእኖም ሒዞም ንቤተክርስትያን ይኣትዉ ኣለዉ ድዮም? ናብ እግዚኣብሔር ድዮም ይመጹ ዘለዉ? ይገርመካ እዩ። እትው ኢሎም፣ ድኩም ከም ዓቢልካ ስለዚ ኸዓ እንታይ ክኾን ኣሎ መሲልኩም? ልማድ ተለሚዱ፣ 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 ተለሚዱ። ሕጂ ቤተክርስትያን ዘይመጺኻ ኸዓ ወዲ ትሕዘካ። ምኽንያቱ ልማድ እዩ። መጺኻ ኸዓ ትገብራ የብልካን። ምኽንያቱ ልማድ። ስለዚ ልማድ ከይኮነና ናብ እግዚኣብሔር ክንመጽእ ከለና መን ኣሎ ኣብ ቅድመይ? ቅድም ምስ እግዚኣብሔር ትዛረብ። ድሕሪ ነቲ ኣብ ጎነይ ዘሎ። ምኽንያቱ ግዜ እግዚኣብሔር እዩ። ስለዚ እግዚኣብሔር እቲ ንሰብ ዘይከኣሎ ንኣምላኽ ይከኣሎ እዩ እሞ፣ እግዚኣብሔር ዝብለና ኩሉ ብእምነት ንቀበሎ ኣብ መወዳእታ። እግዚኣብሔር ክዛረበና ከሎ ኩሉ ብእምነት ንሰምዖ። እቲ ንሰማይ ብዘይ ዓምዲ ዝቖመ፣ መሬትን ማይን ከፋፊሉ ወሰን ዝገበረሉ፣ ብእስትንፋስ ኣፉ ዓለምን ትሕዝቶኣን ዝፈጠረ፣ ባሕሪ ኤርትራ ኣብ ክልተ መቒሉ ብንቑጽ መሬት ሰባት ዘሳገረ፣ ብሕቱም ድንግልና ካብ ቅድስት ድንግል ማርያም ዝተወልደ፣ ብቓላቱ ንፋሳት ዝገሰጸ፣ ዝጨነወ ሬሳ ካብ ሞት ኣተንሲኡ ትንሳኤ ህይወት ዝሰኹዐ፣ ብስቕለቱ ሰማይን ምድርን ዝዓረቐ፣ ብሓይሉ ሞት ስዒሩ ዝተንስአ፣ ምስ ስግኡ ናብ ሰማይ ዳግማይ ዝዓረገ፣ ዳግማይ ከኣ ብምስጋና ንዝመጽእ ክርስቶስ ብእምነት ልብና ከፊትና ክንሰምዖ ይግባእ። ንእግዚኣብሔር ክንሰምዖ እንተ ዘይክኢልና ግን ናይ ምድሓን ዕድልና እውን ኣዝዩ ካብ እግዚኣብሔር እናርሓቕና ክንከይድ ከለና ንእግዚኣብሔር ቀሪብናዮ ከለና እሞ እናርሓቕና፣ እናርሓቕና ድሕሬትና ገዲፍናዮ ክንከይድ እንከለና ሓደ እዋን እግዚኣብሔር ድምፁ ጸዊዑ ኣብ ዘየስምዓና ክንበጽሕ ንኽእል። ስለ ዝኸድና ጥራሕ ኣይኮነን። ዋላ ኣብዚ ቤተ ክርስቲያን እዚ ኮይና ሱቕ ኢልና ናይ ልማድ ሰባት ተመላለስቲ ጥራሕ መጺና ጥራሕ ኮፍ ኢልና ከየድቲ፣ መጺና ጥራሕ ተራኺብና ከየድቲ ልሙዳት ሰባት ግን እግዚኣብሔር ዘይብልና ክንከውን ንኽእል ኢና። ብጣዕሚ ንኽእል። እቲ ዝኸፍአ ህይወት ከኣ እዚ እዩ። 20 30 ዓመት ቤተ ክርስቲያን ተመላሊስካ በስመ ኣብ ወወልድ ወመንፈስ ቅዱስ ኢልካ ገጽካ ዘይተማዕትብ ልማድ ጥራሕ። ጠፊእካ ኣለኻ ካብ እግዚኣብሔር። ካብ ኣምላኽ ፈጺምካ ጠፊእካ ኣለኻ። ስለዚ ናብ እግዚኣብሔር ገጽና ንመለስ። ንእግዚኣብሔር ከኣ ጽን ኢልና ንስምዓዮ እሞ ጸውዓኒ እሞ ምስ በለ እንታይ ኢሉ? ኣነ ኸኣ፣ እንታይ? ክምልሰልካ። ከምኣ ጥራሕ ኢሉ ሱቕ ኣይበለን። ብጣዕሚ እያ ዝገርመኩም። ጸውዓኒ እሞ ክምልሰልካ እየ። ንስኻ ዘይትፈልጦ ዓብይን ስውርን ነገር ከኣ ክገልጸልካ እየ። ብጣዕሚ እዩ ዝገርመኩም። ሓደ ሰብ ተጸዊዕካዮ፣ እታ ዝሓተትካዮ እዩ ዝምልሰልካ። እግዚኣብሔር ግን እቲ ዝሓተትካዮ ጥራሕ ዘይኮነስ፣ ክንይኡ እዩ ዝምልሰልካ። ስለዚ እግዚኣብሔር ክጽውዓና ከሎ እግዚኣብሔር ምስማዕ እዩ። ኣብ ቤተ ክርስቲያን ናይ ልማድ ሰባት ኮይና ኩሉ ግዜ እንታይ እሞ እንታይ እሞ ክዛረብ ኢለ ጥራሽ ኢየሱስ ገለ ዶ ማርያም ገለ ትደሊ ይኸውን እምበር እንታይ እሞ ክብል ኢለ ካልእ ኢልና ኩሉ ግዜ ልሙድ ጌርናዮ ንመላለስ እንተኾይንና ግን ነብስና ኣብ ፍርዲ ሰሪዕና ንኸይድ ኣለና። ክንመጽእ ከለና እግዚኣብሔር እንታይ ተዛሪቡኒ፣ ክንመጽእ ከለና ንእግዚኣብሔር እንታይ ተዛሪበ ቋጺርና ክንመጽእ ይግባኣና። ቋጺርና ክንመጽእ ይግባኣና እዩ። ትማሊ ከምዚ ገይረ፣ ቅድሚ ትማሊ ከምዚ ገይረ፣ ቅድሚኡ ከምዚ ገይረ፣ ወይ ኣነ ከምዚ ዓይነት ሰብ እየ እሞ መሓረኒ ኢልና ንዕኡ ጥራሕ ንበይኑ ግዜ ሂብና፣ እዝኑ ናባና ጸን ኢሉ ይጽበየና ስለ ዘሎ ንጸውዓዮ እሞ ክምልሰልና እዩ። ዘይንፈልጦ ዓቢ፣ ዓቢ ስውር ነገር ከኣ ክገልጸልና እዩ። እግዚኣብሔር ስለ ቃላቱ ዝተመስገነ ይኹን። ክብሪ ምስጋና ንእግዚኣብሔር ይብጽሓዮ። ንኣምላኽ ንስምዓዮ፣ ክንሰምዖ ከኣ እግዚኣብሔር።